ደኣ እሞ ካብ መን ክጅምር? ሰብኣይ ግን ከቢድ ሰብ እዩ። ቆብርያ ደኣ ካብቲ መሓዝ ጠፊኡ። ብሓደ ኣፊቱሲ ምርኩስን ጉንጉሕ ጥልዕን ጠፊኡሲ መንእሰይ ኮንካ? ከምዚ ዝበለ ተኣምር ተሰሚዑ ተራእዩ ይፈልጥ ብስሩ። ዝኾነ ዓብዪ ምሽጥር ዘለዎ ክንበብ እናተገበኦ ዘይኣኽለካ። ክንነብር ንደሊ ኢና። ንስስ ብዙሕ ኣይተተስፉ። ሓሳብ ደኣ ክትገለባበጥ ይኽእል እንድዩ ከምቶም ዝፈልጦ። ኣባና ይቆም ይደሊ ፈላላይ። ኦሆ፣ ወይ። ወይ፣ ኣበይ ኣለኻ ኢኻ? ዘረባ መግለጺ ጥራሕ፣ ዘረባ መግለጺ ጥራሕ እኮ ኮይኑ ዘሎ። ኣነ እውን ዘረባ ጥራሕ ኮይኑ። ነቃሕ ኢለካ፣ ነቃሕ፣ ነቃሕ፣ ንቃሕ፣ ነቃሕ፣ ነቃሕ፣ ኣቲ ጽልልቲ ዲኺ? ኣይንወስኸላ ኣይንቐንሰላ እምበር፣ እታ ዝነገርካኒ ደኣ ይነግሮም። የስሕቕ ድዩ ኮይኑ? ከከም ግዜ እኮ ኢኻ ትስሕቕ። ናይ ገለገሊኡ ናይ ሎተሪ ስሩ ካብ ወረዳ ብድግ ክቢላሲ ናብ ሚኒስተር ኮፍ ተብሎ። ኣታ ገሪሙኒ፣ ኣታ ገሪሙኒ፣ ኣታ ገሪሙኒ፣ ኣታ ገሪሙኒ። ኮርያ ሕማቕ፣ ካብ ኮርያ ሓልወና። ዝገርም ሰብኣይ እንድዩ ሪኡ። ስልጣን ዓርኩ ትፈልጦ ምጥርጣርካ ግዘ ይኸፍእ። እታ ዝነገርኩኻ ኩላ ብጥራ ድኻ ነጊርካዮ? ከመይ ይመስለካ? ኣነ ዝመስለኒ ደኣ። ዋይ፣ ዋይ ምግጥጣም፣ ዋይ ምግጥጣም፣ ዋይ ምግጥጣም፣ ኣቤት ምግጥጣም፣ ኣቤት ምግጥጣም። ዓርከይ እባ፣ ትርጉም ፊዚክስ እባ እንታይ እያ? ዋ፣ ፊዚክስ ከባድ እያ፣ ምስትውዓል ትሓትት። እዛ ናትኪ ፊዚክስሲ ስጋኺ ስጋኺ ይብለኪ። ቀላል ትግርኛሲ። ካብቶም ዓይነት ትምህርቲ ሓደ እንዲ። ኣይ፣ ስቕ ኢለ ገጠምካያ እዋ።